ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ነቶም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን፣ እሱ ይስኣን። ብምቕፃል ኣሕዋት፣ ኣብ ሰሙን እዚ እቲ ኣይሽሙ ሒዱ እንታይ ይበልኒ እንታይ ይበልኒ ስልኩም ላይክ ብጣዕሚ ይውሕደና ኣለዉ። በስመ ኣብ፣ ከምዘይ ነበርና ኣሕዋት፣ በይዛኹም በይዛኹም ላይክ ብጣዕሚ ይውሕድ ኣሎ። ስለዚ ኣሕዋት ማለት እዚኣ መላይ ነገር በይዛኹም በይዛኹም። ስለዚ ቅድሚ ናብ ቪድዮ ኢና ምንታይና ነዚ ቻነል እዚ ሓድሽ ዝኾንኩም ሰባት ተሃሊኹም መጀመርያ ሳብስክራይብ ብምጋር ተሓወሱና። ነዛ ቪድዮ እዚኣ ድማ ላይክ ምግባር ኣይትረስዑ። እዚ ናብ ቪድዮና ክንኣቲ ኢና። እሽካዕ መጨረሻ ቪድዮና ምሳይኹም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ ሰው እንታይ ኢሉና ኣሎ? ቀለበት ኣሲሩ። እሺ ኣሕዋት ትርኢ ኣለኹም ክሞ ዶ? ማለት እዛ ጓል ተንበርኪኻ ሓወይ ጠጠው ኢሉ ይኣስረላ ኣሎ። ዘመነ ግርምቢጥ መልእዎ። ኧረ በስመ ኣብ። ብሮ እሰረላ ባ፣ ቅልጥፍ ኢልካ እሰረላ እሞ ንሕና እውን ክንኸድ ስራሕ ኣለና። ወይኔ ሸውዓት፣ እዚ ቪድዮ ምረኹም ኢኹም ማለት ጉድ እዩ ጉድ እዩ። ገና ጸኒሕናሲ ገለ ክንርኢ ኢና። ይገርመኩም እዩ ማለት ዘመነ ግርምቢጥ እንታይ ኢሎም ማይ ንዓቐ ትርኢ ኣለኹም። እዛ ጓል ተንበርኪኻ እሱ ጠጠው ኢሉ ይኣስረላ ኣሎ። ነዚ ቪድዮ እዚ ሲ መን እዩ ዝቐርጾ ኣሎ ንትብሉ ሰባት ኣብዚኣ እኒኣ መልሲ፣ ተሓጋጋዚ ረኺብና ኣለና። እሺ እዞም ፋዘር ትሪእዎም ኣለኹም ኣሕዋት ማለት ኣይትንዓቑ ኣይትንዓቑ። እዛ ስልኪ ንእሽቶ ዋላ ትኹን ዝሰርሕዎ ኣለዉ ስራሕ ግን። ግዜ ሓሚቑ። እሺ። ኣታ እዚ ቲክቶከር ዓውቼ ዲዚ በቃ ዓዊዱ። ወይ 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 ዓውቼ ወይ ወይ ወይ። ብራዘር። በቃ ዓዊዱ ኻ መጨረሻ ከዚኣ ኮይና። ዋ ኧረ ኣነ ዓውድ ኺ ብራዘር። ዋ ታማ ፀሓይ ምድሪ ስፖርት ትሰርሕ ኣለኻ። እስማ እዞም ፎሎወረይ ከምስ ረጒድኻ ዓውቸ ቀንስ ስፖርት ስራሕ ኢሎምንስ ስፖርት ኮ ዝሰርሕ ኣለኹ ብራዘር። ኣብዚ ካብ ጠቕዓል ወለ ፀሓይ ትሰርሕ ንግሆ ጅም ለይትኣቲ። ኣይ ነኻ ሃሳስ፣ ፎሎወረይ እኮ ስፖርት ስራሕ እምበይ ጅም ስራሕ ይብሉኒ፣ ሃሳስ ገይርካንስ። ኣቤት ርእሲ እኮ ዓውጀ ምሳኻ ለሎ ርእሲ እኮ። ኣታ ላህማም ካብ ነብስኻ ስፖርት ተስርሖ ርእስኻ ስፖርት ተስርሖ እዮ ደንቦ። ኣሕዋት ኣነ ልገርመኒ ግን ንዓውቼ ገጽ ንዓውቼ ገጽ ቲክቶክ ካብ ጅምር እንደ ሻዕ ተጸሪፍ ይኾን። ኣነ ብንእሱ ሓደ 150 ሻዕ ግዜ ርእዮ፣ 150 ሻዕ ክጽፋዕ ርኢና ኒና። እሺ ኣሕዋት፣ እተውዚ ድማ ሓደ ሓውና ሃምዚኣ ገጢማትኩም ዶ ኢሉ እስቲ የርእየና ኣሎ። እስቲ ንስማዓዮ። ከምዚ ከማይ ኣለኹም ዶ? ወላዲተይ ከምዚ ከማይ ተለኹም ጽንዓት ይሃብኩም። እዞም ምስ ኣፍቃሪቶም ክዕልሉ ኣነ ድቃስ እስእን። ሰዓት 1:30 ናይ ለይቲ ኮይኑ ኣሎ። ገለ በሉለይ ኣብ ኮመንት። እሺ ኣሕዋት፣ እዚ ሓውና መረረቱ ሰሚዕና ኒና። ማለት እሳቶም እዞም ኣዕሩኽቱ ምስ ኣዋልድ ክጃናጀኑ ከዋግዑ ክሓድሩ ተለው ለይቲ ምድሪ እሱ ምሳና ይለዋግዕ ኣሎ። ኣይንደለይካ ይኮ ዝሓወይ። ግን እንትን ግበር ዝሓወይ፣ ማለት እሳቶም ከምኡ ምስ ኣዕሩኽቶም ምስ ኣዋልድ ገለ ከዋግዑ ተለው እስኻ እንድሕር ተዋግዓ ሄዋን እንድሕር ዘይብልካ ተኮይንካ ናብ ኣዴኻ ደውል። በቃ ምስ ኣዴኻ ዋግዕ፣ እሱ ሓደ ቁም ነገር እዩ። ብዙሕ ዝኾነ ነገር ኣብ ውሽጢ 24 ሰዓት ኣጋጢሙ ኣሎ። ብሶማልያ ንጀምር ማለት እዩ። ሶማሊ ሎማዓንቲ ክልተ ኣጋይሽ ተቐቢላ ውዒላ ኣላ። ድሕሪ ዝነበረ ምትፍናን ምስ ኢትዮጵያ፣ ፕራይም ሚኒስተር ናይ ኢትዮጵያ ኣብይ ኣሕመድ ዓሊ ንመጀመርያ ግዜ ንሶማሊ ናይ ምብጻሕ መደብ ገይሩ። ኣብ ወደባዊት ከተማ ናይታ ሃገር ምብጻሕ ኣብ ዘካየደሉ ነበረ ግዜ ዓብዪ ተቃውሞ ሰልፍታት ኣብ ውሽጢ እቲ ወደብ ከም ዝጀመረን በዚ ዝተላዕለ ናዕቢ ድማ ሓደ ሰብ ክመውት እንከሎ፣ እዚ እናኾነ ከሎ ድማ ተቃወምቲ ሓይልታት ናይ ሶማሊ ዝኾኑ ኣልሸባብ 30 ኪሎ ሜተር ካብታ ርእሰ ከተማ ርሒቖም ናብ ከተማ ገጾም ይመጹ ከም ዘለዉ ዘርኢ ቪድዮታት ኣብ ዝተፈላለዩ ማሕበራዊ መራኸቢታት ይዝርጋሕ ኣሎ ማለት እዩ። እዚ ኣብ ዘጋጠመሉ ግዜ ድማ ኢሚድየትሊ ኣብይ ኣሕመድ ዓሊ ናብ ኢትዮጵያ ክምለስ ተራእዩ ኣሎ ማለት እዩ። ዶናልድ ትራምፕ ትማሊ ቃለ መሕተት ኣብ ዘካየደሉ ነበረ ግዜ ጥራይ ገንዘብ ሃለኹም እምበር ንኣሜሪካ ምምጻእ ቀሊል እዩ ካብ ሎሚ ንኔው ክብል ሓቢሩ ነይሩ። እዚ ድማ ሓድሽ ካርድ፣ ጎልደን ካርድ ክሸጡ ከም ዝጀመሩን ዋጋ 5 ሚልዮን ከም ዝኾነ፣ 5 ሚልዮን ከፊልካ እዚ ካርድ ኣብ ዝተቐበልካሉ ግዜ ድማ ኢሚድየትሊ ግሪን ካርድ ክወሃበካ፣ ንሲቲዘን ናይ USA ንክትሓትት ድማ ከብቅዓካ ዝኽእል ምዃኑን። ኣሕዋት ኢና ንሰምዕ ኣለና። እንታይ እዩ እንታይ ኢሉ ይበሃል ኣሎ ማለት ኣሜሪካ ንክምኻድሲ 5 ሚልዮን ዶላር ጽንሑስ ማለት ንሕሰቦ ንሕሰቦ ማለት ብናይ ኢትዮጵያ ቅርሺ እንደ ምዃኑ ንሕሰቦ፣ እንደይ 5 ሚልዮን 5 ሚልዮን ተባሂልና ብህንደይ ንኽደር ችግር የለ፣ ብ100 ችግር የለ፣ ብ100 ለይ ንኸዶ። 500 ሚልዮን ብር ኣሕዋት ማለት ሲ ንሕናስ 5 ሚልዮን ዶላር ሂብና ካብ ወፃኢ ንኸድ፣ 500 ምፅዋዕ እኮ ከቢድኒ ማለት 500 ሚልዮን ሒዝኻ ዓድኻ ውሽጢ ሕሽ ንጉስ ኾንካ ትነብር። ሸውዓተ ኣብዚ ማታ ይብልና ኣሎ ቀልዲ ፓርት 1። እሺ። ያ በይ ቤቢ፣ ድምፂ ቀንስልሞ ዝኾነ ቀልዲ ክነግረኪ። እሺ። ካብኡ እንድሕር ለይሰሓቅኪ ድራር ጋብዘኪ። እሺ። ተስሒቕኪ በቃ ትበልዒ ማለት እዩ። ትርድኪ ድዩ? ተስሒቓ ጋብዛ እዩ። ኖ፣ ተስሒቓ ትስዓር። እሺ። ተስሒቕኪ ኣይጋብዘኪ ኣለኹ ድራር ማለት እዩ። እንድሕር ለይሰሓቅኪ ለለ ትግበዚ። ፈርፈር ከብለኪ እየ። ትማሊ ሲ ዝኾነ ካፌ ከይደ ማለት እዩ። ወይ ወዲ ጾም ወደ ኣትዩ ነዮ። ከይደ ሲ እና ጾም ምግብስ ሱፍ ፍርፍር እኒኤኩም ዶ ኢለዮም። ካብኣታ ኢላ ዝተሰጋ ሱፍ ፍርፍር የብልና፣ ጁኑስ ፍርፍር እዩ እኒኤና። ካብኡ ኸ ወይ ደስሒቓ። ስሒቕኪ። ዛሬ ላይ እሺ ኣሕዋት፣ ዝሓፍትና ርኢኹማ ማለት ዝሓውና ቀልዲ ምስ ቀለደ ስሒቓ፣ ዋላ ንሕና ስሒቕና ኢና። ግን ዝቐልድ ዘይኮነ ስሒቕና ሲ ዝቐልድ ስለ ዘየስሕቕ ኢና ስሒቕና ዝሓወይ። ብሓቂ ተባዕ ኣፍቃሪ። ከምዚ ዓይነት ድፍረት ዘለዎ ተባዕ መንእሰይ፣ ተባዕ መንእሰይ ኣይተራእየን። ኣወዳት ሎሚ ምስኦም እንዳሓደረት ከላ ከማን ኣይኣምኑን። ክትጠልመኒ ኣብ ብምባል ኣይኮነን ዶ ክውቀጥዋ ኣብ ፕሮፋይሎም ከማን ኣይገብርዋን። እዚ ሓውና ንሱ ኣብ ኡጋንዳ ንሳ ኣብ ኣሜሪካ እንከላ ብማዕዶ ከምዚ ገይሩ ዝውቀጥ መንእሰይ ክትርኢ እንከለኻ ኣቤት መዓንጣ፣ ኣቤት ትብዓት። ብዝኾነ እዛ ውቃጦ እዚኣ ምስ ደቅኹም ኮንኩም፣ ወሊድኩም ምስ ደቅኹም ኮንኩም ትርእይዎ፣ ትስሕቁሉ፣ ትዘናግዑሉ ግዜ የምጻልኩም። እወ፣ እወ፣ ኣምላኽ ይሓግዝኩም፣ ኣምላኽ ይሓግዝኩም። እዕቢኻዮ ኸኣ፣ የዕቢኻዮ። ዝኾነ ክንገር ሕማቕ እንተጋጢሙ ሕጅስ እዚኣ ከመይ ኢልካ ክትኣልያ ትኽእል? በቃ ኣይትኣልያን ኢኻ። እታ ኢድ ኢኻ ክትቆርጻ ትኽእል። እወ፣ እታ ኢድ እያ ክትቁረጽ። ቱፍ፣ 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 ቱፍ። እወ። ካብዛ ማስ ሜድያ ኸኣ ሓበሻ ኣየንብረካን። እዛ ቲክቶክ ገዲፍካ ክትጠፍእ ኣለካ። እወ። ደሓን ኤርትራ ትኸይድ፣ ኣብ ኤርትራ መስመር የለን። ኤርትራ ከይድካ ኸኣ እታ ኢድካ ኸኣ ስለ ክስታይ ትኸውን፣ ግፋ ወዲ ግፋ፣ ታዕሊም ወዲ ታዕሊም ከኣ ኣይምልከተካን እዩ። ኣይክፍኣካን እዩ። እወ። ደሓን፣ ቱፍ፣ ቱፍ፣ ቱፍ። ናይ ፍቕሪ ኣምላኽ ምሳኹም ይኹን። እወ። እወ፣ ፍቕሪ ሎሚ ሪስክ ከይወሰድካ፣ ከምስታት ከይገበርካ፣ ቢዝነስ ሎሚ፣ ፍቕሪ ሎሚ፣ ሓዳር ሎሚ ብዘይ ሪስክ ይዕወትኒ እዩ። እሺ ኣሕዋት፣ ሓና ንፈልጥ፣ እንታይ ንፈልጥ ነርና? ኖ ሪስክ ኖ ፌራሪ ገለ ክበሃል ንሰምዕ ነርና። ሕዚ ግን ኖ ሪስክ ኖ ዋይፍ፣ ኖ ዋይፍ ማለት ሙሉእ ኢድኻ እዚ ታቶ ትገብሮ ሰበይቲ ትወሃብ። እሺ ኣሕዋት፣ ዝተውዚ ድማ ዝኾነ ዘረባ እኒኦ፣ ተተረዲእኩም በይዛኹም ኣብ ኮመንት ጽሓፉለይ። ንስማዓዮ። ጀምዓይ፣ ፋውል፣ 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 ወንቱ ድሙት ጀምዓይ፣ ወንቱ ድሙት ብዝሓለፈ ላዓይ ባራ ልበልካኒ ጋማ ክብለካ ኢለ ፖስት ብልገበርክዎ ቪድዮ። ኣታ ናሰፈር ፍሪካት ግዲ ታጓ ገይርዎም ኣጫቅሳንያታት ላብ ቤት ናብ ለኣየ ስጅን ከዳኽሉ፣ ዊሉ ሃርኽ ዋራ፣ ዊሉ ሃርኽ ዋራ። ጥይት ተዓርከይ። እንታይ እዩ? መጀመርያ ተረጋጋዕ እሞ ልኾንካ ይንገረና ዝሓወይ። እንታይ ኢኻ ኮንካ? እንታይ እዩ? እንታይ እዩ ችግሩ? ዋ፣ እንታይ እዩ ዘረባ? ግዲ ታጓ ገይርዎም ኣጫቅሳንያታት ላብ ቤት ናብ ለኣየ ስጅን ከዳኽሉ፣ ዊሉ ሃርኽ ዋራ፣ ዊሉ ሃርኽ ዋራ። ጥይት ተዓርከይ ናሃረበት መፅያ። ጀምዓይ ሃርብ፣ ጀምዓይ ሃርብ። ሳንያታት ከዳኽሉ ካደሉ፣ ዊሉ ሃርኽ ዋራ። ሾነ ይብል፣ ሞርሸ ይብል። ኣብዚ ዓለም እዚ ኦቶ ቢሌን ቄሳራት ነው ይበሃሉ። ኣነ ግን ልድኦም ጥራሕ እየ ልኣምን። ልጥይት ዓርከይና ልማዘረይ ጥራሕ። ካሊእ ኣይኣምኒ። ዝሮ ማለት እዩ። ሲጅን ቤትናመይ፣ ናሳንያ ዳጉያ ለኣይ ፕሮቲነይ። እዚኣ ናይ መጨረሻ ቪድዮ እያ። ቤት ህንፀት ኒኢኹም መፂኹም ጠይቁኒ። ኣጋር ምናምን ሒዝኩም ንዒኹም እዚኣ ፖስት ገይረ ኢደይ ክህብ እያ። ሲጅን ቤትናመይ። ጀምዓይ፣ ጀምዓይ ጥሒለ፣ ጀምዓይ ጥሒለ። እሺ ኣሕዋት፣ ዝሓውና ምስ ሰማዕኩሞ ኢኹም ማለት መጀመርያ እንታይ ዓይነት ቋንቋ እዩ ተዛሪቡ? ትግርኛ ድዩ? እንታይ ዩሮፕ ድዩ? ኣምሓርኛ? እንግሊሽ? እንታይ ዓይነት ቋንቋ ኢኻ ተዛሪብካ ዝሓወይ? ኣነ ተረድእኒ ማለት ብዙሕ ነገር ለይፈልጦም ቃላት እየ ሰሚዐ ኣብዚ። በይዛኹም ዝተረደእኩም፣ ናዚ ሓውና ዘረባ ዝተረደእኩም ሰባት ተሃሊኹም ኣብ ኮመንት ጽሓፉልና። ማለት እዚ ኮይኑ፣ እዚ ኮይኑ በይ ኣይተረድእን። እሺ ኣሕዋት፣ ሰው ዝማታ ይብለና ኣሎ። ኡይ። እሺ። ሰላማት ኣማኑኤል፣ እንታይ ደርፊ ሒዝካልና መጺኻ ኣለኻ? ናይ ኣሌክስ ሰላምታ። ሰላምታ ፍቕራ። ኦኬ፣ ድሕሪ ተቐሪብካ ኣለኻ፣ ጀምር ክትሰማዕካ። ሰላምታ ፍቕራ ሽታ ማይ ኮንኒ፣ ርሑስ ፈራስ ወዲ ናፊቑኒ፣ ጽንዓት ግበሪ ብሓደ ኣሎና፣ ሓጺር እዩ ግዜ ንምለስ ገዛና፣ ላይላይላ፣ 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 ላይላይላ። ከጸገብኩ ዕምበባ ፍቕራ፣ ዕሸል ከሎ ዓዲ እምበር ቀይራ፣ ኣበይ ኮን ኣላ፣ ኣበይ ሰፊራ፣ ደሓን ተላ ወይስ ለዊጣ ሕብራ? ወይኔ፣ ተረጋጋዕ ባ፣ ተሃዊካ፣ እታ ናበይ ኢኻ ተሃዊካ? ማለት ገዛ ዝኾነ ሰኽቲትካ ኢሉ መጻኻ ነገር ነይሩ ኮይኑ። ተበራበሪ፣ ዳሃይ ግበሪ፣ ክመጸኪ እየ ዓዲ እምበር ስገሪ። ድሌተይ ወለላይ፣ ኣነ ዝምነዮ፣ ግዜ ሓጺሩ፣ ተስፋ ትቑረጽ ኢሎ። እሺ ኣሕዋት፣ ናዚ ሓውና ጥበብ ይፍለ እዩ። ማለት ደስ በሃሊ ጥበብ እዩ እኒኤካ። ግን ኣብ ቀጻሊ ድሕር እዞም ኣሕዋትና ናብዚ መድረኽ ክትመጽእ ተፈቒዶምልካ፣ ጸባ ሒዝካ ምጻእ። ማለት ጠስሚ ሒዝካ ትወጽእ። ሓቒንካና እኮ። እታ ፈራ ሽታ ማይ ኮንኒ። በሎክ ዳሕና ድሃ፣ ኣነስ ዳሕና እየ። እንታይ ድሃ ወንሃ? ምስልል ኢዲ ኣላ ተጓእና እኮ እግለይ ተስእለ። ማሜ ካብ መሊንዳ ገዚኣትለይ፣ ጁስ ገዚኣትለይ፣ ሕክምና ወሲዳትኒ። ብሉክ፣ ንእሽተን ባስተኒ። ሓሙሻይ ስቲ። እንኳዕ እሰይ፣ እንኳዕ ወደቅካ፣ እንኳዕ እሰይ፣ እንኳዕ እሰይ፣ እንኳዕ እሰይ። ማማ ጠለካ ይብለኒ ኣሎ እግለይ። ኣነ ወለዋ ይፈልጥ እዩ። መቃተሊ፣ መካተሊ፣ ያ መካተሊ። ኣተ ማለ ማሶል ማማም ሎስ ላኒ ተስዋይ። ተስዋይ። ኣታ መናጽ እንታይ ኢኻ ጌርካዮ? ንዑ፣ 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 ንዑ። ቀጥ፣ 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 ቀጥ ኢልካ ውጻእ። ቀጥ፣ ቀጥ። ኣታ ክዳይ ትጠምቶ፣ ክዳይ ትጠምቶ ኢለካ ኣለኹ። ክድ። ክድ ቀጥ ኢልካ ውጻእ። እሺ ኣሕዋት፣ ቁልዕነት ጥዑም። ማርያምን ከምዚኣ ዝገጠመትኩም ተሃሊኹም እስቲ፣ ማለት ብቆልዑትና ከምዚኣ ሃበና ንብሎ ንዓርክና እምቢ ይብለና። መረቕና ውሒጥና ንኸይድ ገዛና ንምለስ። በቃ መረቅኻ ጥራሕ ኢኻ ትውሕጥ። እዚኣትለይ። ትኽክል። ከለኻ ሰባት ዝጀመርዎ ፍቕሪ ዘይምልእዎ ንምንታይ እዩ? ኣተሓዞም። እሺ። ኣተሓዞም። ንኣብነት ናይ፣ እሺ። ወዲ ሰለስተ ነገር ይደሊ፣ ጓል ሰለስተ ነገር ትደሊ። ሓደ እዚ። ካልኣይ እንደገና ሽዱሽተ ክለማመድዎ ዝግባእ ነገር ኣሎ። እዚአን ብደንብ ገይረ ከብራህርሀልካ። እሺ። እተን ሰለስተ ንኣደም ትገልጸለይ? እወ። እሺ። ወዲ ክብሪ ይደሊ። እሺ። ወዲ ክብሪ ይደሊ መጀመርያ። እሺ። ስለዚ ኩሉ ሻዕ ክተኽብሮ እዩ ዝጽበ። እዛ ጓልስ ክብሪ ክትቦ፣ ክተንጸባርቀሉ ቦታ ብጣዕሚ ክትቦ ይደሊ። እወ፣ ቦታ ክትቦ ይደሊ። ድሕሪ ዝንጥል ዝንጥል ቢላቶ ግን ንእሽተይ ይኸውን። ኦኬ። ካልኣይ እንደገና እንታይ ይፈቱ ተኢልካ ከብዱ ይፈቱ። እሺ። ወዲ ምግቢ ብጣዕሚ ከብዱ ይፈቱ። ክትፈቱ ዶ? እዚ ወዲ ይፈቱ። እሺ። ማለት ጥዑም ነገር። ሉይ እነታትና ወዲሲ ደገ ክለምድ የብሉ ይብሉና። ኦኬ። ያ። ሳልሳይ እንታይ ይፈቱ ተኢልካ ሩካቤ ስጋ ይፈቱ። ኣዋና ሩካቤ ስጋ ስለ ዝበሃል እዩ። ጾታዊ ርክብ ማለት። ጾታዊ ርክብ ንበሎ። ስለዚ እሱ ይፈቱ። እዚኤን ሰለስቲኤን ናይ ወዲ ጸባይ እየን። ኦ። ሰለስተ ናይ ጓል ድማ ኣለዋ። እሺ። ጓል እንታይ ትፈቱ ተኢልካ፣ እታ ናይ መጀመርያ ትፈትያ ኩሉ ሻዕ ሃም ለፍቅራ መረጋገጺ ትደሊ እያ። ስለዚ እንታይ ትጽበ ተኢልካ ውህብቶ። ምኽንያት እኳ ትበካ፣ እከለ እኮ ለእከለስ ውህብቶ ሂብዋ ትብለካ። ትኽክል። እንታይ ማለት እዩ? ኣምጸለይ እኮ እዩ። ኣምጸለይ። እስካዕ ክንድዚ ልንገሮ ወዲ እኒኦ ማለት እዩ። ትኽክል። ስለዚ እንታይ ማለት መረጋገጺ እዩ እዚ። ኣሃ፣ ናማ፣ ኣይ፣ ምኽንያታት፣ ኣብነታት፣ ምልክታት ትደሊ ማለት እዩ። ትደሊ። እቲ ካልኣይ እንታይ ትደሊ ተኢልካ ምስጋና ትደሊ ጓል። ከመይ ምስጋና? እሺ። ሎማዓንቲ ቆንጆ ክመጽእ ከጥዕመልኪ ተኸደነቶ ደስ ክትብል። ሰራሕቶ ምግቢ እውን ዝሰርሐቶ ምግቢ ተሃልዩ ክጥዕም፣ ቡን ተፍሊሓ፣ ጥዑም ቡን። ከዛ ዓድና እኮ ምዕሩግ እኮ እዩ። ኣብ ካሊእ ዓዲ ከዚ ኣይፍለጥ እዩ። እዋ። ኣብ ዓድና እንዳውም ኣብነት ይኾንዎ ዶ? ናትገረው ኣንስቲ እኮ ጥዑም እንድሕር ለየልካየንሲ ካልኣይ እየን ያለ ፍልሓ ተባሂሉ እስካዕ ከዚ ልንገር። ትኽክል፣ ትኽክል፣ እዋ። ኣብ ካሊእ ዓዲ ሰሚዐ። ትኽክል። እዚ እንታይ ይደልያ ኢና ማለት ጥዑም ክበሃል ኣይደልን። ሳልሳይ እንታይ ትፈቲ? ግዜ ክትህባ ትደሊ። ግዜ። እሺ ኣሕዋት፣ ኣብዛ ቪድዮ እንታይ ዲኹም ትመሃሩ መሲልኩም? ሓደ ፍቕሪ ተጀሚሩ ለይውዳእሲ ነናባዕልካ ድሌት ለይምምላእ እዩ ማለት እዩ። ወዲ ልደልዮ ነገር እዛ ጓል ተማልአሉ፣ እዛ ጓል ትደልዮ ነገር እዚ ወዲ የማልአላ። ኣብዚ ኣነ ፈላስፋ ይኾንኩ ግን ከምዞም ኣቦና ከምዛ ደወሉና ተኾይና ድሌትካ ብምምላእሲ ሓደ ፍቕሪ ዘሊቑ ክኸድ ይኽእል እዩ ማለት እዩ። ደቂ ኣንስትዮ ሲ ጽቡቓት እየን። ጥራይ ምንክብኻብ፣ ፍቕሪ፣ ስኒት፣ ኩሉ እቲ ጽቡቕ ዝበሃል ነገራት፣ ከምኡ እውን ሓልዮት፣ ክብሪ ገለ እየን ዝደልያ እምበር፣ ጽቡቓት እየን ገለ ብምባል ብብዝሒ ክትከልል ካብ ዝሪኣ ስእሊ እያ። እሺ። እዚኣ ጓል እሞ ርእይዋ፣ ናይ ሓሽሽ እዚ ገሊኣ ነይራ ዕጸ ፋርስ ብመርፍእ ትወስድ ገለ። እዞም ኣብ ጎደና ረኺቦም ዝሓቱ ሰባት ከኣ እሱ ረኺብዋ፣ እታ ጓል እሳ ምዃና ኣብ ኢዳ ርእይዋ፣ ከምዚ ምልክት ነይራታ ማለት እዩ። ደሓር ግን እቲ ወዲ ተንከባኺቡ ኩሉ ነገር ገለ ምስ ገበረላ ርእይዋ ከመይ መሲላ ኣላ። ብጣዕሚ ጽብቕቲ ማለት እዩ። ኣብ ክልቲኡ ስእሊ ሕጂ ዓቢ ፍልልይ እዩ ዘሎ። ብጣዕሚ። ቀሊል ፍልልይ ኣይኮነን ዘሎን ማለት እዩ። ከምዚ ኢላ ክትሪኣ ከለኻን ከምዚ ኢላ ክትሪኣ ከለኻን ፍልልይ ኣሎ። እሞ ኸኣ ኣብ ውሽጢ ውሑድ ናይ ኣዋርሕ ግዜ ማለት እዩ። ብሓፈሻ ግን እዛ ስእሊ ብብዝሒ ክትኮልል እየ ዝሪኣ። ደቂ ኣንስትዮ ጥራይ ኣይኮናን፣ ወላ ሰብሲ ከምዚ እንተ ጥዒምዎ፣ ደሓን ዝኾነ ናብራ እንተሎ፣ ብሓፈሻ ሰላም ዘለዎ ናብራ እንተ ደኣ ኣሎ ኮይኑስ፣ ጽቡቕ ኮይኑስ ክረአ ይኽእል እዩ፣ ጽቡቕ እዩ ገለ ንምባል ክንጥቀመላ ንኽእል ኢና። ብሓፈሻ ኣብ በርኣያ ስላሴ ዝተፈጥረ ኣብዚ ዓለም ክፉእ ዝበሃል ሰብ የለን። ጥራይ እንታይ እዩ ዝደሊ? ጥዑም ቦታ፣ ሰላም ዝኾነ ናብራ ገለ እዩ ዝደሊ። ደሓን እዛ ስእልስ መግለጺ ኣብዚሐ ከየበላሽዋ ረእይዋ እሞ ናትኩም ትርጉም ሃብዋ ኢኹም። ላይክ ከኣ ኣይትረስዑ፣ ኣየሳእነና። እሺ ኣሕዋት፣ እዛ ቪድዮ ምረናያ ማለት ብጣዕሚ እዩ ዝገርም። እዛ ሓፍትና ሪኢኹም ኢኹም ካበይ ናብ ምንታይ ተቐይራ። እንታይ ዲኹም ትዕዘቡ ዝመሲልኩም? ዝኾነ ሰብ ከፊእዎ ገለ ክንርኢ ተለና ወይ ብጣዕሚ ጸቢቑ ክንርኢ ተለና ሲ ክፉእ ሰብ ዝበሃል ነገር የለይ። እንታይ ማ እዩ ክፉእ ናብራ? ሕማቕ ሰብ ዝበሃል የለይ። እንታይ እዩ ሕማቕ ናብራ? እሺ ኣሕዋት፣ እዚ ድማ ናዞም ወላዲና ደስ ዝብል ዘረባ እኒኣ። እስቲ ባሕሪ ኮይና ንስማዓ። ሰበይቲ ጓል 50 ዓመት ትዛረቦ፣ ተባዕታይ ወዲ 50 ዓመት ዝዛረቦ ንፈላለ። ሰብኣይ ኩሉ ሻዕ ጽጉዕ ናብ ሰበይቲ እዩ፣ ስፔሻሊ 60 ምስ ገበረ። ሕጂ ኣያ ብርሃነ ወይ ኣንታ ኣያ ዓብዱ ከመይ ኣላ ኣላ ይብል። ሰበይተይ እንተዝህሉሲ ዋላ ኣይምነበርኩን ነይረ። ሰበይተይ ራሕማ ታላ እንዴ ኢሉ። ምኽንያቱ እንታይ ምስካ ሕቑፊ ናይ ሰበይቲ ብቐሊሉ ይርከብን እዩ። ሰበይቲ ግን ከም ኣላይት ገይራ ስለ ትቖጽር ምኽ ስለ ተብላ እንታይ ትብል? ዋ ኣነ ከመይ ኢለ ደኣ በሽር ወይ ከመይ ኢለ ኣብርሃ፣ ኣብርሃ ከመይ ኢለ ኣይ ኣብኡ ኣሎ መቸም ኣብኡ ኣሎ ይሰርሕ ኣሎ። ሕጂ እኳ ደኺሙ ትዕንቲ ይርእን እዩ። ግን እንታይ ይግበር መቸም እቲ ሚኒስተር ማለት እዩ። ወዲ እዩ እቲ ንዓይ ዘድልየና። ንሱ ግን ጋና መርገሳ ተተፈልያቶ ክነብር ኣይክእልን። ንሳ ሒዘ እምበር ኣነ ሰበይቱ እኳ ሰበይቱ ብርሃን ናይ ገዛ እንዳ ኢሉ ንሳ ብርሃን ኣይትብለካን እያ። ሰበይቱ እኮ ብርሃን ናይ ገዛ እያ። እንድሕር ሓንጊዳ ከዓ ኑክሌር እያ። ወዲእኻ ኢኻ። ሕጂ ንሳ ንዓኻ ብርሃን ኣይትብለካን እያ። ከምዚኣ ኣሎ ኣለዉ ኣሎ ይሰርሕ ኣሎ ከምዚኣ ትብል። እሺ ኣሕዋት፣ እዞም ኣቦና ምስ ሰማዕኹም ማለት ብዘረኦም ብጣዕሚ ደስ ዝብል፣ ብጣዕሚ ደስ ዝብሉኻ ኣቦ እዮም። ብጣዕሚ ብጣዕሚ ኩሉ ሻዕ ኣብ ቲክቶክ ንረኽቦም፣ ኩሉ ሻዕ ቪድዮም ንሪኦ። ብቻ ምስ ሰማዕኹሞ እዚ ነገር፣ ወለድና 60 ዓመት ገለ ምስ መልኡ፣ እዞም ኣቦታት ብጣዕሚ እዮም ንሰበይቶም ንእድኦም ደስ ይብሎም፣ ሻላ ኣየው ዘፂሐ ገለ ይብሉ። ኣዴታትና ግን ኣብኡ ኣሎ በቃ ገለ ገለ ንዕቕ ንዕቕ በቃ ውድቕ ውድቕ ሕደጋ ኣባ ተመለሳ። እሺ ኣሕዋት፣ ኣብዚ ማታ ኢሉና ኣሎ፣ ደዊልካ ኣእስረኒ። እሺ። ከመይ ደሓን ዶ? ከመይ ከ ደሓን ዶ? ከመይ እዚኣ እንዳ እሱራት ትኸይድ ኣበይ እያ? እሱራት ሬት ውሰድ ማለት ድዩ? ሬት ውሰድ ደሎ እንዳ እሱራት። እንዳ ፖሊስ። ነይ እንዳ እሱራት፣ እንዳ እሱራት። ከምዚ ናይ ሰምበል ገለ ርኢኻ ኣላ። እዋ። ኣይ ተኣሲርካ ኣይፈልጥና። ተኣሲረ ኣይፈልጥን። ማለት እንዳ ፖሊስ ኖርማል ከም ቀዳማይ መደበር ካልኣይ መደበር ገለ። ነይ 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 ከምኡ ይኮነ። እሱ ደኣ እሞ ተኣሽሙ እንዲ። ከምዚ ዓቢ ምሽ ኣሎ እንዳ እሱራት። እምባ። ክንደይ ዲኻ ጌርካ ኣብዚ ዓዲ? 6። እሞ 6 ዓመት ጌርካ ሓንቲ ሰብ? 6 ዓመት ገይሩ ኣይተኣሰረይ። እስር ቤት ናይ ምፍላጥ መሰል እኮ የብሉ ዝሓውና ሓደግ። ኣብልዋ ዳ? ኣደይቱ ግን? ኣነስ ገዛ ኣደይ። ኣበይ ደኣ እሞ ከይደ ወደይ? ገዛ ከዓ ተጨኒቕና። ሕጂስ ወላ ሓንቲ በቃ ገዛ ድበሃል የብለይን ኣነ። እሞ እንታሽመኻ እኮ ሕጂ ኣነ እወ ኣበይ እንታሽሙ ከ ኣነ ሕጂ ክእሰር እሞኒ ኣብኡ ከለኹ በቃ እንታሽሙ ክኸውን ኢለ። ክትእሰር እሞስ ገዛኻ ክኾን ብኡ ተሎ ማለት እዩ። እሺ። ሶሪ፣ ቴሌፎን ኣለካ መስለኒ። ናይ ደሓን፣ እንታይ ደኣ፣ ናይ ደሓን ክትእሰር? ናይ ደሓን። ገዛ ናይ ደሓን ክትእሰር ሓሪፍ። እምበር ገዛ ስኢነ፣ እንታይ ደኣ እሞ ገዛ? ጨኒቐ በቃ። እንዳ ሶሻል ኬድካ ኢኻ ወይ እንዳ ፖሊስ ኬድካ ኢኻ ትንድር? ኣብቲ እንዳ እስር ቤት ከ ሽቑል ኣሎ ኢሎሞ። ሕጂ ስራሕ ስለ ዘሎ ኣብኡ ክትሰርሕ ትኽእል ኢኻ፣ ኣብኡ ኸዓ መደቀሲ ኢኻ፣ ገሌኻ ኢኻ ጽፉፍ ኢሎሞ። ሕጂ እዛ ሰብ ብኸምኡ እየ። ይቕሬታ። ናይ ብሓቂ? ክሕግዘካ ይኽእልን እዩ ዝሓወይ፣ ግደፎ። እሞ ደዊልካ ደይትእስረኒ ንስኻ? በጃኻ። ዋላ እዛ ቴሌፎንካ ወዛ እሞ ድሕሪኡ ጣሲ ትድውለላ። ኣንታ እንታይ ነገሮ? ከመይ ገይረ ኢደ ክህብ? እዚ እኮ ኣነ እኮ ካብ ካልእ ታሽሙ እኮ መፅአ እየ። ካብ ቡደን እየ መፅአ ኣነ ናብዚ። ሕጂ ኣነ እንዳ ፖሊስ ኢደይ ክህብ ተደኣ ኮይነሲ ካብ ጥልያን ኣይኮንኩን መፅአ። ዝኾነ ወንጀል ስራሕ። ማለት ኢድካ ክትህብ ክብለካ ኣብኡ ዘይትሕብር ኣብኡ ምሕደር ስኢነስ። ሰሪቕኒ ኢልካ ዋላ ንስኻ ታሽሙ ግበር እሞኒ በቃ እንካ ደውለሎም እሞኒ። ዝኾነ ኣይክእልን ሰብ። በጃኻ። ናይ ብሓቂ። ዋእ። እሞ ምሳኻ ተሕድረኒ? ኣበይ ገዛ የብለይን ኣነ፣ ምስ ሰብ ተጸጊዐ ዝሓድር። ኣታ በጃኻ። 6 ዓመት ምሽ ጌርካ ኣብዚ ዓዲ? እሞ ምስ ሰብ እየ ተጸጊዐ ዝነብር። እሞ ክሰርቀካ እሞ ዝኾነ ደሓር በቃ ታሽፉ ትገብር። እሺ ኣሕዋት፣ እዚኣ ትፍለ እያ ማለት ደዊልካ ኣስረኒ ወይ ስልክኻ ክሰርቀካ እሞ ደዊልካ ሰሪቐኒ ኢልካ ኣስረኒ። ዝሓወይ እንታይ ሽሞ ለይ ትገብር ማለት ህንዲ ዝኣክል እንድሕር ክትእሰር ድሌት ሃሊካሲ ከም ሓው ሓንቲ ምኽርከካ ኣነ። ንዚ ምሳኻ ዘሎ ሓውኻ ኣንተ ዓዮ ዝኾነ እምነ ርእየ ርእየ ቢልካ ኣንተ ዓዮ እሞ ካብኡ። ክገርመካ ኣጻብዕተይ ክእሎ መዓት እዩ። ኩሉ ሰብ እዩ ከምኡ ዝብለና፣ ኣጻብዕተይ ክነግረካ ይኽእል እዩ። እዚ ኩሉ ሰብ ይሕሱ ማለት ድዩ? እንተ እንተኾይኑ እንታይ ሰብ ሓሳዊ ኮይኑ? ማማ ኢኻ ትሕሱ፣ ማዘረይ ትፈትዎም ዓት ኣጻብዕተይ። ማዘርኪ ግደፍዮ ጥራሕ። ዝወለደት ማህፀን ኣይትጭክንን እያ። ኣጻብዕትኻ ሕማቕ ትብለካ፣ ኣደ ዶ ከምኡ ትብለና? ኣዴታትና እስከ እብላና ንዓና። ጽብቕቲ ነዲኣ ገለ ተባሂሉ ክትፈልጥ ዶ? ሓንሳብ ዮኒ፣ ሓንሳብ ኣዳማት፣ እንታይ መጺኹም ናብዚ? እዞም ክልተ ትዛረቡ ዘለኹም። ምናልባት ኣነ፣ ምናልባት እምበር ካልእ ሙሉእ፣ ሙሉእ ዘይጉድል ጠባይ ቀዳማይ 100 ኢለኪ እየ። ኣሕዋት፣ እዚ ጽፍሪ ትሪእዎ ኣለኹም? እዚ ጽቡቕ ዝበሃል ዶ? እዚ ማለት፣ እንታይ ሽሙ እዩ ዝመስል? ኣረው። እዚ ጻብዕቲ ገለ ክብለኪ ጸናሕኩ ሓሶት እዩ፣ ብምጣል እዩ። ሙሉእ እዩ። ኣነ፣ ሓቃ ኣነ፣ ስምዓኒ፣ ኣነ እኮኒ መልኣኽ ኣይኮንኩን፣ ኣብ ምድሪ እየ ዘለኹ፣ ተረዲእካ? እንድሕር 70% ጽቡቕ ተረኺብኒ፣ ተመስገን ክትብል ክትክእል ኣለካ። ሰብ ከኣ ስኻ ትምሎ። ሽውዓት ንዛ ሓፍትና ብዙሕ ሰብ እዩ፣ ማለት ብዙሕ ሰብ ጽፍርኺ ጽቡቕ እዮም ኢሎማ። ጽፍርኺ ደስ በሃሊ ገለ ኢሎማ። ሰብ ሓሻዊ ኮይኑ ብጣዕሚ ሰብ ንሓሸት ኢሎም ኣሕዋት። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እሽካዕ ሓዘረኹም ሰዓት ሃሊኹም ብጣዕሚ እየ ዝፈተኩም፣ ብጣዕሚ እየ ዘመስግነኩም። ኔክስት ብኻልእ ቪድዮ እሽካዕ ንጋነ። ኣሃ፣ ይመችኹም።